ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ ታሽዓይ መድረኽ ቱር ዲ ፍራንስ ዝድስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሻምናይ መድረኽ ካልኣይ ዓወት ቢንያም ግርማይ ዝጸንበለ ቱር ዲ ፍራንስ ሰንበት 7 ሓምለ ብታሽዓይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ ካብን ናብን ከተማ ትሮይ ዝተዘርግሐት 199 ኪሎ ሜተር ዝርሕቐታ ውድድር እዮም ኣካይዶም። ኣብዛ መድረኽ ተቐዳደምቲ ብጸጸርን ሓመድን ዝመልኦም ጽርግያታት ዝሓለፉ ብምዃኖም ድማ በዳሂት ክትከውን ከም እትኽእል እዩ ግምታት ሰፊሩ። ነዛ መድረኽ ሆላንዳዊ ኣባል ኣልፔሲን ማቲው ቫንደርፖል ክዕወተላ እዩ ዝለዓለ ግምት ረኺቡ። ንቫንደርፖል ተኸቲሎም ድማ ብቐደም ሰዓብ ከም ኣርናው ዲላ፣ ያስፐር ፊሊፕሰን፣ ዎንት ቫን ኣርት፣ ታደይ ፖጋቻ፣ ቢንያም ግርማይ፣ ቶማስ ፒድኮክ፣ ማቴጅ ሞሆሪክ፣ ኣልቤርቶ ቤቲዮል፣ ኦየር ላዝካኖን ዕዉታት ናይዛ መድረኽ ክኾኑ ተገሚቶም ዝነበሩ ተቐዳደምቲ እዮም። ድሕሪ 1 ኪሎ ሜተር ምጅማር ውድድር ንስጳኛዊ ሩይ ኮስታ፣ ቤልጁማዊ ቪክቶር ካምፔናርትስ፣ ኖርዌጅያዊ ዮናስ ኣብርሃምሰን ዝሓቖፈት ሸሞንተ ዝኣባላታ ጉጅለ ካብ ዓባይ ጉጅለ ስካቶ ጌራ ንቕድሚት ወጺኣ። ኣይጸንሐትን ግን ኣብ ሕሳብ ዓባይ ጉጅለ ኣታዊ ኮይና። ኣብ 7 ኪሎ ሜተር ንፈረንሳውያን ፖል ላፔራ፣ ሮማይን ግሬጎር፣ ኣሜሪካዊ ኔልሰን ፓውሎስ፣ ኣውስትራልያዊ ጃረድ ሪዝነር፣ ካናዳዊ ዴሪክ ግን ንዓባይ ጉጅለ ኣጥቂዖም ቀዳመይቲ ጉጅለ መስሪቶም። እዛ ጉጅለ ኣብ 35 ኪሎ ሜተር ብዓባይ ጉጅለ ተዋሒጣ። ኣብ 43 ኪሎ ሜተር ንኣሜሪካዊ ኔልሰን ፓውሎስ፣ ስጳኛዊ ኦየር ላዝካኖ፣ ካናዳዊ ዴሪክ ጊ፣ ካዛኪስታናዊ ኣሌክሰይ ሉሴንኮ፣ ቤልጁማዊ ማክሲም ቫንጊልስ፣ ቤልጁማዊ ጂያኒ ቨርሜርቼ ዝሓቖፈት 10 ተቐዳደምቲ ዝሓቖፈት ጉጅለ ዳግማይ መጥቃዕቲ ኣካይዳ ንቕድሚት ገስጊሳ። ኣብ 49 ኪሎ ሜተር ፈረንሳዊ ኣክሴል ዚንገልን ስጳኛዊ ኣሌክስ ኣራምቡሩን ካብ ዓባይ ጉጅለ ስካቶ ገይሮም ንቕድሚት ወጺኦም። ኣብ 50 ኪሎ ሜተር ኣባል ኣስታና ኢጣልያዊ ዴቪድ ባለሪኒ ንዓባይ ጉጅለ ኣጥቂዑ። ኣብ 50 ኪሎ ሜተር ቀዳመይቲ ጉጅለ ንኣሌክስ ኣራምቡሩን ኣክሰል ዚንገልን ዝነበርዋ ጉጅለ ናይ 18 ካልኢት፣ ንዴቪድ ባለሪኒ ናይ 20 ካልኢት፣ ንዓባይ ጉጅለ ድማ ናይ 45 ካልኢታት ናይ ግዜ ጋጋ ኣንጺፋትሎም። ኣብ 52 ኪሎ ሜተር እንግሊዛዊ ቶማስ ፒድኮክን ኣየርላንዳዊ ቤን ሄልን ነቲ ኣብ ሳልሳይ ጉጅለ ዝነበረ ኣሌክስ ኣራምቡሩ ተጸንቢሮሞ። ኣብ 55 ኪሎ ሜተር ኣብ ካልኣይቲ ጉጅለ ዝጸንሑ ኣክሴል ዚንገልን ኣሌክስ ኣራምቡሩን ምስ ዓባይ ጉጅለ ተጸንቢሮም። ኣብ 57 ኪሎ ሜተር ኣብ ቅድሚት ሸውዓተ ጉጅለታት ኣብ ቅድሚት ተፈጢረን። ኣብዚ ርሕቀት ቀዳመይቲ ጉጅለ ንዓባይ ጉጅለ ናይ 2 ደቂቕን 12 ካልኢትን ናይ ግዜ ጋጋ ኣንጺፋትላ ትጓዓዝ ኣላ። ኣብዘን ዝሓለፋ ሸሞንተ መድረኻት እታ ዝበዝሐ መጥቃዕትታት ተቐዳደምቲ ዝተኻየደላ እዛ ታሽዐይቲ መድረኽ እያ። ኣብ ነፍሲ ወከፍ ደቓይቕ ቅድሚ ዓባይ ጉጅለ ዝተፈላለያ ጉጅለታት ቆይመን ይጓዓዛ። ኣብ 66 ኪሎ ሜተር ንቤን ሄሊ፣ ቶማስ ፒድኮክን ዝሓዘት ካልኣይቲ ጉጅለ ምስ ቀዳመይቲ ጉጅለ ተጸንቢራ። ኣብ 77 ኪሎ ሜተር ሆላንዳዊ ኤልማር ሬንደርስን ኣሜሪካዊ ኔልሰን ፓውለስን ካብ ቀዳመይቲ ጉጅለ ተሪፎም። ቁጽሪ ኣባላት ቀዳመይቲ ጉጅለ ድማ ናብ 12 ተቐዳደምቲ ወሪዱ። ኣብ 83 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር ኣባል ቶታል ኤነርጂ ኣንቶኒ ቱርጊስ ቀዳማይ ኣትዩ 20 ነጥቢ ወሲዱ። እስጳኛዊ ሃቪየር ሮሞን ኦየር ላዝካኖን ድማ ኣሰሩ ስዒቦም 17ን 15 ነጥቢ ወሲዶም። ኣብ 95 ኪሎ ሜተር ኣብ ዝተዓቀነ ቅልጣፈ ተቐዳደምቲ ኣብ ሰዓት 47 ኪሎ ሜተር ይጓዓዙ ከም ዘለዉ መዝጊባ። ኣብ 100 ኪሎ ሜተር ዮናስ ቪንጌጋርድ ብሽክለታ ኣንፊሱ ካብ ዓባይ ጉጅለ ተሪፉ እኳ እንተነበረ፣ ድሒሩ ግን ብሓገዝ ጋንታ ናብ ዓባይ ጉጅለ ተመሊሱ። ኣብ 108 ኪሎ ሜተር ኣብ ቀዳመይቲ ጉጅለ ዝጸንሐ ኣባል ኣልፔሲን ጂያኒ ቨርመርቸ ካብ ዝነበራ ጉጅለ ድሕሪ ምትራፉ ብዓባይ ጉጅለ ተዋሒጡ። ኣብዚ ርሕቀት ኣብ ዝነበረት ናይ ዓቐብ ቅጽበታዊ ውድድር ኣሌክሰይ ሉሴንኮ ቀዳማይ ኣትዩ። ኣብ 110 ኪሎ ሜተር ንኹነታት ተቐዳደምቲ ዝተዓዘበ ታደይ ፖጋቻ ስካቶ ገይሩ ንቕድሚት ገስጊሱ። ቤልጁማዊ ሬምኮ ኤቨነፐል፣ ኣባላት ቲም ቪዝማ ክሪስቶፈር ላፖርተን ማቴዮ ጆርጊንሰንን ድማ ንመጥቃዕቱ ንምፍሻል ተኸቲሎሞ። መጥቃዕቲ ፖጋቻ ዕዉት ኣይነበረን። ዳግማይ ናብ ዝነበረ ዓባይ ጉጅለ ተመሊሱ። ኣብ 122 ኪሎ ሜተር ካብ መራሒ ታደይ ፖጋቻ ብ33 ካልኢታት ድሒሩ ኣብ ካልኣይ ተርታ ዝርከብ ሬሚኮ ኤቨነፐል በርቃዊ መጥቃዕቲ ኣካይዱ። መጥቃዕቲ ኤቨነፐል ንፖጋቻ ዝያዳ ካልኦት ተቐዳደምቲ ዘስግእ ብምንባሩ ድማ፣ እቲ ስሎቬንያዊ ባዕሉ ንመጥቃዕቲ ኤቨነፐል ንምብርዓን ካብ ሴልኡ ሓፍ ክብል ተገዲዱ። ዮናስ ቪንጌጋርድ ብወገኑ ሮታ ፖጋቻ ሒዙ ንኤቨኖፐል ንምህዳን ኣብ ስራሕ ተጸሚዱ። ኣብ 123 ኪሎ ሜተር ኤቨኖፐል ብፖጋቻን ቪንጌጋርድን ተታሒዙ። ብምትሓዙ ዝጓሄ ኤቨኖፐል ድማ ርእሱ ክንቕንቕ ተራእዩ። ኣብ 127 ኪሎ ሜተር እንግሊዛዊ ቶማስ ፒድኮክ፣ ቤልጂማዊ ያስፐር ስቲቨን፣ ኣየርላንዳዊ ቤን ሄሊ፣ ካናዳዊ ዴሪክ ጊ፣ ካዛኪስታናዊ ኣሌክሰይ ሉሴንኮን ካብ ቀዳመይቲ ጉጅለ ኣጥቂዖም ሓዳስ ቀዳመይቲ ጉጅለ መስሪቶም። ኣብ 129 ኪሎ ሜተር ንመጥቃዕቲ ኤቨኖፐል ዘፍሸሉ ፖጋቻን ቪንጌጋርድን ኣብ ዓባይ ጉጅለ ተመሊሶም። ኣብ 139 ኪሎ ሜተር ኣክሴል ዚንገልን ማክሲም ቫንጊልስን ብዓባይ ጉጅለ ተዋሒጦም። ኣብ 141 ኪሎ ሜተር ስጳኛዊ ሃቪየር ሮሚዮ፣ ፈረንሳዊ ኣንቶኒዮ ቱርጊስን ስጳኛዊ ኣሌክስ ኣራምቡሩን ምስ ቀዳመይቲ ጉጅለ ተጸንቢሮም። ኣብ 152 ኪሎ ሜተር ሸሞንተ ተቐዳደምቲ ዝኣባላታ ቀዳመይቲ ጉጅለ ንዓባይ ጉጅለ ናይ ደቂቕን 18 ካልኢትን ናይ ግዜ ጋግ ኣንጺፋትላ። ኣብ 156 ኪሎ ሜተር ንቢንያም ግርማይ፣ ማቲዩ ቫን ደር ፖል፣ ዴቪድ ጋውዱ፣ ሚካኤል ማቴዎስ፣ ሪኮ ስታን ዝሓቖፈት ሸውዓተ ዝኣባላታ ጉጅለ ንዓባይ ጉጅለ ኣጥቂዓ ንቕድሚት ገስጊሳ። እዛ ጉጅለ ኣብዚ ኣቐዲሙ ዝተገልጸ ርሕቀት ካብ ቀዳመይቲ ጉጅለ ብደቂቕን 12 ካልኢትን ድሒራ ትጓዓዝ ነይራ። ኣብ 178 ኪሎ ሜተር ታደይ ፖጋቻ ዳግማይ መጥቃዕቲ ኣካይዱ ምስ ቪንጌጋርድን ኤቨኖፐልን ዝነበሮ ፍልልይ ኣግፊሑ። ንፖጋቻ ተኸቲልዎ ዝጸንሐ ኣባል ቲም ቪዝማ ኣሜሪካዊ ማቴዎ ጆርጊንሰን ንድሕሪት ተመሊሱ ንቪንጌጋርድ ዳግማይ ምስ ፖጋቻ ጸንቢርዎ። ጸወታ ንኽዛዘም 18 ኪሎ ሜተር ምስ ተረፎ ቀዳመይቲ ጉጅለ ንቢንያም ግርማይ ዝነበራ ካልኣይቲ ጉጅለ ናይ 40 ካልኢታት ናይ ግዜ ፍልልይ ኣንጺፋትላ። ጸወታ ንኽዛዘም 17 ኪሎ ሜተር ምስ ተረፎ ፖጋቻ፣ ቪንጌጋርድን ማቴዎ ጆርጊንሰንን ብዓባይ ጉጅለ ተጎቢጦም። ጸወታ ንኽዛዘም 12 ኪሎ ሜተር ኣብ ዝተረፈሉ ኣብ ቀዳመይቲ ጉጅለ ኣባል ሊድል ትሬክ ያስፐር ስቲቨን ስካቶ ገይሩ ንቕድሚት ወጺኡ። ጸወታ ንኽዛዘም 10 ኪሎ ሜተር ምስ ተረፎ ኣብ ቅድሚት ዝርከብ ያስፐር ስቲቨን ንቶማስ ፒድኮክን ቤን ሄልን ዝነበርዋ ጉጅለ ናይ 7 ካልኢታት፣ ንቢንያም ግርማይ ዝነበራ ሳልሰይቲ ጉጅለ ናይ 1 ደቂቕ፣ ንዓባይ ጉጅለ ድማ ናይ ደቂቕን 5 ካልኢትን ናይ ግዜ ጋግ ኣንጺፍላ። ጸወታ ንኽዛዘም ትሕቲ 1 ኪሎ ሜተር ምስ ተረፎ ኣብ ቅድሚት ዝጸንሐ ያስፐር ስቲቨን በታ ብኣየርላንዳዊ ቤን ሄሊ ትቕለ ዝነበረት ካልኣይቲ ጉጅለ ተዋሒጡ። ኣብ መወዳእታ እዛ ጉጅለ ኣብ ዘካየደቶ ሓያል ቅጽበታዊ ውድድር ኣባል ቶታል ኤነርጂ ኣንቶኒ ቱርግስ ብ4 ሰዓትን 19 ደቂቕን 43 ካልኢትን ንውድድሩ ብምዝዛም ዕዉት ታሽዓይ መድረኽ ቱር ዲ ፍራንስ ኮይኑ። እንግሊዛዊ ኣባል ኢኒዮስ ቶማስ ፒድኮክን ካናዳዊ ዴሪክ ግን ድማ ካብ ዕዉት መድረኽ ግዜ ከይከሰሩ ካልኣይን ሳልሳይን ኮይኖም ሕንጻጽ ረጊጾም። ቢንያም ግርማይ ነቲ ኣብ ጂሮ ዲ ኢታልያ ኣያይ ደው ዘበሎ ማቲዩ ቫንደርፖል ስዒሩ ታሽዓይ ተርታ ሒዙ ውድድሩ ዛዚሙ። ቢንያም ታሽዓይ ተርታ ብምእታው 14 ነጥቢ ወሲዱ። ቢንያም ግርማይ ኣብዛ ውድድር ብዘርኣዮ ብቕዓት ክምጎስ ዝግብኦ ተቐዳዳማይ እዩ። ካብቶም ምስኡ ብነጥቢ ዝቃለሱ ዘለዉ ተቐዳደምቲ ብብቕዓትን ቁመናን ጸብለል ከም ዝብል ዘርኣየሉ ጸወታ እዩ ኣካይዱ። ቢንያም ናይዛ ጸወታ ብወገነይ ዝበለጸ ተጻዋታይ ነይሩ እንተበልክዎ ኣውሒደዮ እምበር ኣየጋነንክዎን። ዕዉት መድረኽ ፈረንሳዊ ኣንቶኒ ቱርግስ ድምር ናይ ፕሮፌሽናል ዓወታቱ ናብ ሸውዓተ ኣበሪኹ። እዚ ተቐዳዳማይ መበል 52 ፈረንሳዊ ኣብዚ ዓመተ ውድድር ናይ መድረኽ ዓወት ዝተጓናጸፈ ተቐዳዳማይ ንምዃን በቒዑ። በዚ መሰረት ስሎቬንያዊ ታደይ ፖጋቻ መሪሕነት ቱር ዲ ፍራንስ ዓቂቡ ወጺኡ። ቤልጁማዊ ሬሚኮ ኤቨነፐል ብ33 ካልኢታት ድሒሩ ካልኣይ፣ ዴንማርካዊ ዮናስ ቪንጌጋርድ ብደቂቕን 15 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ቢንያም ግርማይ ብሰዓትን 22 ደቂቕን 50 ካልኢትን ድሒሩ 68 ተርታ ኣመሓይሹ መበል 69 ተርታ ሒዙ ኣሎ። ብነጥቢ ኤርትራዊ ቢንያም ግርማይ ብ224 ነጥቢ መሪሕነቱ ኣስፊሑ። ቤልጁማዊ ያስፐር ፊሊፕሰን ብ128 ነጥቢ ካልኣይ፣ ኖርዌጅያዊ ዮናስ ኣብርሃምሰን ብ107 ነጥቢ ሳልሳይ ተርታ ሒዙ ኣሎ። ኖርዌጅያዊ ዮናስ ኣብርሃምሰን ብ33 ነጥቢ ኣንበሳ ዓቐብ ቱር ዲ ፍራንስ ኮይኑ ይቕጽል ኣሎ። ታደይ ፖጋቻ ብ20 ነጥቢ ካልኣይ፣ ፈረንሳዊ ቫለንቲን ማደውስ ብ16 ነጥቢ ሳልሳይ ተርታ ሒዙ ኣሎ። ቤልጁማዊ ሬሜኮ ኤቨነፐል ብሉጽ መንእሰይ ቱር ዲ ፍራንስ ኮይኑ ይቕጽል። እስጳኛዊ ኽዋን ኣዩሶን ካርሎስ ሮድሪገዝን ካልኣይን ሳልሳይን ተርታ ሒዞም ይኽተልዎ። ቢንያም ግርማይ 14 ደረጃ ኣመሓይሹ መበል 14 ተርታ ተሰሪዑ። ብጋንታ ዩናይትድ ኣረብያን ኤምሬትስ ቲም ቀዳመይቲ ኮይና ትመርሕ ኣላ። ቱር ዲ ፍራንስ ጽባሕ ሶኒ ኣብ ዕረፍቲ ድሕሪ ምውዓል፣ ሰሉስ ብ10ይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 187.3 ኪሎ ሜተር ዝርሕቀታ ውድድር ከካይዱ እዮም። እዚ ከምዚ ኢሉ እንከሎ፣ ሎሚ ሰንበት 7 ሓምለ ብቐዳማይ መድረኹ ዝፈለመ ዙር ኩን ሃይሌክ ብዓወት ኣውስትራልያዊ ጀንሰን ፕሎውራይት መዛዘሚ ረኺቡ። ኣብዛ ተቐዳደምቲ 120.6 ኪሎ ሜተር ዝሸፈኑላ ቀዳመይቲ መድረኽ ኣባል ኣስታና ሄኖክ ሙሉብርሃን ካብ ዕዉት መድረኽ ግዜ ከይከሰረ መበል 132 ተርታ ሒዙ ውድድሩ ዛዚሙ። ብኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።